ንግበር ሰባብለው ስላሴ ሲፈጥሩን ተምረናልኛ ከዚህ ሶስትነትን በስም በአካል በግብር ሶስት እያል ብናምንም። ሰላም ሰላም ናይ ግን ዩቱብ ቤተሰብ ከመይ ፀናሕካትኩም ድሕና ዳኻትኩም? ኣነ እግዚኣብሔር ይመስገን ድሕና እየ። ንስኻትኩም ድማ ኣብ ድነኹሞ ሰላም ትኾኑለይ በዓልቲ ሙሉእ ተስፋየ እምበር እዚ ቪድዮ ብላይክ ጀምርዎ፣ ሳብስክራይብ ዘይገበርኩም ሳብስክራይብ ዳገበርኩም ኣበረታትዑኒ። ኣስተያየትኩም ድማ ኣብ ኮመንት ኣቕምጡለይ ዳኹ ማለት እዩ። ሎማንቲ ሓደ ሰብ ንምምስጋን የመፀ ማለት እዩ ሰርፕራይዝ ገበረትኒ እና ክሳብ ከዚ እኳ ሕዞ እየፀንሐ ቅድም ብሉ ሕዚ ድሓሰኽዎ እናሰ ሕዞ እየፀንሐ ማለት እዩ። እና ሓንቲ ሓፍተይ ሓንቲ ብጣዕሚ ትፈትያ ዓርከይላ ሓፍተይ ለድብላ ማለት እዩ ሰርፕራይዝ ገበራትኒ። እቲ ሰርፕራይዝ እንታይ እዩ ሓብርና ንሪኦ ማለት እዩ። እና ለመጀመርያ ብጣዕሚ እየ ዳመስግነኪ ብሓቂ ስኽንድሕር ኩሉ ስኽንድሕር ኣቡልኸዮ ማለት እዩ። ስኽንድሕር ኮይንኺ ፅሕፍ ከለይ ትገድስ ክሲ ብጣዕሚ እየ ዳመስግን። ለማንኛው እንድዒ ኣብ ጥርጥር እየ ድንእኹ በዓልቲ ዋና መፀናዕቲ እዩ ከይትብል ማለት እዩ። እናቐልድላኽከ ንስኸተ ኮይንኸ ቅድሚ ዝርዮ የፈልጢ ግን ንስኸተ ኮይንኸ ብጣዕሚ እየ ዳመስግነኪ እና ክፀወየካ ትኾን ክብራት ቤተሰብ ማለት እዩ። እቲ ሰርፕራይዝ ግጥሚ እዩ። ግጥሚ ገጥማትለይ ንዓይ ንወደይ ማለት እዩ። ግጥሚ ገጥማ ሰዳትለይ ብመሰንጀር ተቕጠያያ ግን በዓል ክዳ ከብለያ እዎ ምኩር ኣሎ ከብላትኒ ማለት እዩ። ኣይ ኣበት በዓልቲ ዋና እንድሕር ሃለኸ ግን ወርደት እያ እና ብጣዕሚ እየ ዳመስግን። ይቐኒየለይ ዛናተይ ፍቲቲ እየ ደሞ ዳብለኪ እንደገና ከም ዝፈትየኪ ትፈልጥ ኢኽና ፍትየ እየ ዳብለኪ እና ኣብ ላዕሊ ከበር ክገብራ እየ ፎቶ ዝነኳ ይፅንሐልና ኣይነግረኩም የመን ምዃና ግን ብምስላ ኣብ ላዕሊ ክገብራ እየ ማለት እዩ። እና ብጣዕሚ እየ ፍትይ ዳብለኪ ኔማር ይቐኒየለይ የኔ ሃሳቢ ደሞ ብጣዕሚ ንፍቕ ኣብለክ ንኹ ማለት እዩ። እና ብዚ ብምስጋና ቪድዮ ሰርፕራይዝ ስለ ዝገበርክኒ ደይትፀበኽዎ ቃላት ብጣዕሚ ይመስጡኒ ማለት እዩ። ምስጥ ያቡልንና ደይትፀበኽዎ ነገር ስለ ድኾነ ብዝንሆ ኣነ ምንም ኣየወኸኪ ሽዑ እሺ ብለየ ፀጥ ብለክና ብዝንሆ ድማ ካመስግነኪ ፈቲ ካመስግነኪ ብዝብ ቪድዮ መፀ ማለት እዩ። ዘረዘረ ዓብዪ ነገር ኮይኑ ዶ ዝታመስግኒ ከይትብልኒ ዳኣንስ ብንእሽተን ነገር ለሲ እንድሕር በቃ ኣእምሮኻ ድሓድስ ኮይኑ ሲ ዓብዪ ንእሽተን እየውሊ ማለት እዩ። እናሲ እያቐኒየለይ ዛናተይ ኣመሰግንሻለሁ በኣማርኛ እንድሕር ትሰምዖ ኮይኑ ኣጋጣሚ ኣመሰግንሻለሁ እያቐኒየለይ ቀፀሉ ይልመድኸ ደሞ እናሲ መጀመርያ እሽካኑ እቲ ናይ ግጥሚ ርእሲ ማለት እዩ ሓደ ውህብተይ ንወደይ ዝብል እዩ ሓደ ድማ ንዓኽን ንወድኽን ይድብል እና ካንብቦ እየ ማለት እዩ። መጀመርያ መነንሓሻ እሺ ንወደይ ትብል እየ መጀመርያ ካንብባ። እሺ ውህብተይ ንወደይ ዓይነይ ዝረኣያቶ ዝበለፀ ህያብ ናይ ልበይ መትረብ ናይ ቤተይ ኣንቀጽ ንስኻ ኢኻ ወደይ ናይ ሰማይ ውህብተይ በረከት ህይወተይ ናይ ብሕተይ ሓጎሰይ በረከት ህይወተይ ናይ ብሕተይ ሓጎሰይ ገና ከይተወለድካ ብናፍቆት ዝፀናሕኾካ ከም ንጉስ ክትነግስ ኣብ ልበይ ዘንገስኾካ ቀንደል ገዛ ኢኻ ዘበረህ መንገደይ ካብ ኩሉ ንላዕሊ ትኸብር ውህብተይ ካብ ኩሉ ንላዕሊ ትኸብር ውህብተይ ብርሃን ይኹን መንገድኻ ብጥበብ ተመላእ ከም ኦም ዝተተኽለ ዓንቢብኻ ፍረ ኣውፅእ ኩርዓተይ ኢኻ እሞ ብድሕረይካ ኣለኹ ንውህብቲ ኣምላኽ ብፍቕሪ ይሕልው ኣለኹ ንውህብቲ ኣምላኽ ብፍቕሪ ይሕልው ኣለኹ እዚ ወደይ ያ ትብል ነብራ ማለት እዩ። ብጣዕሚ ይቐኒየለይ ብጣዕሚ እየ ዳመስግነኒ ውድ እና ምስጋንአ ወደር የብሉ ይቐኒየለይ ዛናተይ ፍትይ እየ ዳብለኪ ደሞ ትፈልጥለኽና ኣይኮነ ተጉርክየሲ ሓሳብ ልስ ይኣኽለኒ ይነብሩ ማለት እዩ። ብጣዕሚ እየ ዳመስግን በእውነት
እና ይቀኒለይ ያኽብረለይ ከምቲ ላኽበርኸኒ ያኽብረለይ ኣብዚ ቪድዮ ደሞ ሓደ መዓልቲ ከይድና ምስ ዓሙ ወይ ሸውላለና ሸው ያበልና ሃምና ቆልዕነትና ተይወዳእና ማለት እዩ ሸውላለ ያበልና ደቃረፅ ዝኸዎ ቪድዮ እዩ ብጣዕሚ ደስ ድብል ነበረ በእውነት ወሬቱ ደስ ክለካ ደስ ብልኒ ቀርፀዮ ማለት እዩ ያው ምስ ፌስታለይ ለአጋጣሚ ካሜራ ቅድሚ ነበረ ውላዓብለ ቀርፀዮ ካብኡ ድሓር ብድረኹ ግን ብጣዕሚ መሬቱ ገለስ ብጣዕሚ ደስ ድብል ነበሩና ያው ሳዕሪ ገለ ነብርዎ ካብኡ ደሞ ዝናብ ንእሽተን እናወቅዓ ነብሩ እንታይ ይባሃል ካፋ ያው ዝደኒ ካፋ እናወቅዓ ነብሩ ደስ ክብለካ በእውነት ሓደ ግዜ ዓመታትና ለእግዚአብሔር ያበን ዙር ኣብልና ርኢልና ኩሉ ነገር ማለት እዩ بقرلي عمي يغني اللي أخلا بزح يا توسدني بونت داخل ولا أنا دبرت ولا نسي توسدني أنا ولا تولي ياسي توسدني والتي أزرنا حق ولا دير ما بكي زاوينا خا صرحتني خالتي زنا والتي إتي بعيتها هذا خالتي مساندنا صرحتني بدحري برينا إن لا تحنتي قتمي دوا علي دقتمتها قتمي كحالف أرستا زرزر دوا على خن نودخن يعتبر نعاخن نودخن أوجد خين باب تعوي ميستر نايدنا تسقى ناي فقر مزقر تحق فخي زعبايو تسفاو ودغي صباح كخونكي عندي حقوقي صباح كخونلكي عندي حقوقي كما ولعلم لمو بحوار تصبيقو حاقوسن سلامن وترو تعاطيقو نسو يخون فانوس مبراهتي ገዛኺ ንየማን ፀጋም ተዓዲሉ ንየማን ፀጋም ተፀግዕሉ ኮይኑ መፀግዒኺ ንየማን ፀጋም ተፀግዕሉ ኮይኑ መፀግዒኺ ንሱ ምስ ዓበየ ኮይኑ ዓብይ ሰብ ኩርዓትኺ ክኸውን ተስፋኺ ክፀግብ ጸሎት ኣደሓያል እዩ ሰማይ ዝበፅሕ መንገዱ ይባረኽ ኣሰሩ ይብራህ ኣሚን መንገዱ ይባረኽ ኣሰሩ ይብራህ ጽምዲ ርግቢት ኮይንኩም በፍቅሪ ተኣሰሩ ሓጎስን ሰላምን ገዛኹም ሰፈሩ ሓጎስን ሰላምን ገዛኹም ሰፈሩ ካብ ሎሚ ንግሆ ይብራህ ፍቅርኹም ከም ማይ ፈለጊ ፅረይ ህይወትኩም ኣደ ዘለዋ ወርቂ ወዲ ዘለዎ ፀጋ ሓቢርኩም ክትነብሩ ብሰላም ብዋጋ ሓቢርኩም ክትነብሩ ብሰላም ብዋጋ ኣቲ መሓዛይ ክብርቲ ፀማኺ ይባረኽ እቲ ሕቑፋኺ ዝዕበዮ ሎሚ ይኹን ኣሰርኪ ዘስዕብ ወድኺ ድማ ይኹን ናይ ልብኺ ትርታ ኣብ ስደት ይኹን ኣብ ዓዲ ይኹንኺ መፅናንታ መንገዲ ህይወትኩም ብዕንበባ ይነፀፍ ክፉእ ኣይርኸብኩም ሕማቕ ኩሉ ይሕለፍ ንሱ ይኹን መሳልል ንስኺ ድማ ፅላል ፍቅርኹም ይኹን ንዓለም ዘስተምህር ኣብነት ቃል ፍቅርኹም ይኹን ንዓለም ዘስተምህር ኣብነት ቃል ፀጋ ይኹን ንገዛኹም በረከት ይንገስ ብሓባር ኮይንኩም ልብኹም ይተሓጎስ ብሓባር ኮይንኩም ልብኹም ይተሓጎስ ብዕድመን ጥዕናን ይሓልወለይ ጎይታ ኣሜን ኣብላ እዛዝና ትመስል ማለት እዩ በስመ አብ በእውነት ፉትዬ ዳብልኪኒ ይቀኒየለይ ዛናተይ የኔ ናፍቆት ጓልነይ ካልአተይ ይኽና ኣብ ብዙሕ ሽግራተይ ፀበባተይ ኩሉ ደይረስዑ ነገራት ብቃላት ደይግለፁ እንሆ ኣብ ልበይ ዝተፅሓፉና ይቀኒየለይ ዛናተይ እዛ ይኾነይ ብዛ ይኾነይ ኣነ ይቀኒየለይ ኣለኹ ግን ኩሉ ግዜ ኣብ ጎነይ እያ ማለት እዩ ኩሉ ግዜ ኣብ ፀገመይ ኣብ ሓጎሰይ ይኹን ኣብ ሓዘነይሲ ኣብ ጎነይ እያ ማለት እዩ እንደይ ነገራት ኣሕልፍና ኢና ዝሮ ብዙሕ ነገር ኣሕልፍና ኢና ሓደ ኮይና ክሳብ ጥዩት ኣብ ብርእስና ድኸድ ብዙሕ ነገር ማለት እዩ እንደይ ፈተናታት ሓልፍና ድማ ኩሉ ነገር ሓልፍና ኣብዚ በፅሕናና ማለት እዩ እና ተመስገን እግዚአብሔር ዳኽ ድማ እግዚአብሔር ኣምላክ ብዕድመ ብጥዕና ያንብረለይ ኣብዚ ድማ ኣብ ስደት ጥራሕ ተይኮነይሲ ኣብ ዓዳኣትና ድማ ማለት እዩ ብዙሕ ህይወት ክህልወና ብዙሕ ነገራት ናሕልፍ ይግበረና የኔ ውድ ብቃላት ኣይገልፆይ ቃላት የብለይ ስኽትፈልጥለኽና ይኽና የቐኒየለይ ጥራሕ የክለኪ ብጣዕሚ ሃምፈትየኪ ድፀወኪ
እና የአክለኪ እዚ መስል ነው ርግራተይ ቪዲዮ እዚ ነው ይመስል ናምስጋና ቪዲዮ እና ሳውድናኹም ሰላምካትኩም ብዙሕ ትርፍ የለለይ ሳብስክራይብ ድማ ግበሩ ላይክ ተይገበርኩም ኣይትረዩ ማለት እዩ ላይክ ሳብስክራይብ ግበሩ ሸር ድማ ዳገበርኩም ካልእ ንክርኢ ግበርለይ ማለት እዩና ተሰሓሕትኩ ተሃልዩን ድማ ኣብ ኮመንት ኣቕምጥለይ ኣብ ታሕተይ ኣብ ኮመንት ኣቕምጥለይ ስለቲ ትገብርለይ ኩሉ ነገር ድማ የቐኒለይ ናበልኩ ኣዛዝና ክሓድገኩም ማለት እዩ እና እዚ ይመስል ኖሮ ክሳብ መጨረሻ ስለ ድረኹም ድማ የቐኒለይ ንግበር ሰብአ ብለው ሥላሴ ሲፈጥሩን ተምረናል እኛ ከዚህ ሦስትነትን በስም በአካል በግብር ሦስት እያል ብናምንም